ሰላም ሰላም ዝኸበርኩም ተዓዘብቲ ተኸታተልቲ ቤላ ሜድያ ካብ ጫፍ ንጫፍ ዓለም እትርከቡ፣ ከምኡ እውን ሕጂ ዕድምቲ ሒዝናልኩም መፂና ዘለና ኮኾብ ናይ ከዋኽብቲ ኣብ ጥበብ ኣብ ኤርትራ መን እያ ምሳና ዘላ ርሓብተይ? ስነ ጥበበኛ መረብ እስጢፋኖስ እያ። መረብ ኢና እንኳዕ ድምቕቲ ገለ ኣርየ ከምዚ ምሽ ኣሎ። ድምቕቲ ገለ ባውስኽ ከምዚ ምሽ ኣኽብድ ኣብሉ እሞ መረብ ሶሪ ንዓይ ሴርክኒ ብጣዕሚ እንታሽሙ ሙደ። ደሓነይ ኣብ መጀመርያ ስለ ቁርተይ ጋር ስታይ እንዲ ኮይነ። ኣይሰብ ኮይንኪ ገለስ ከምዚ ክስታይ ጌርክዮ። ንዓይ ኣነ ከምኡ ይሰርሕ። ክጅምር ሲ በታ ደርፊ ተን ንጅምር። እንታይ ኢና ደርፊ ከዓ? ኖ ኖ ንዓኸ ክነግረኪ ደርፊ ኣነስ ኣሩ ሓፍተይ ብደርፊ እየ ጀሚረ። ናይ ጓይላ ገለ ደርፊ ነይረ። ኣታኒ ኣነ ንስኺ ንስኺ ኣታኒ ኣነ ንስኺ ንስኺ ኣበይ ከይንጋደም ኣስመራይ ኮለኺ ኣበይ ከይንጋደም ኣስመራይ ኮለኺ ኣበይ ከይንጋደም ላላበየ ላላላላላ። ሰላም ሰላም፣ ኣብ መላእ ዓለም ኮይንኩም ንቤላ ሚድያ ትከታተሉና ዘለኹም ዝኸበርኩምን ዝተፈተኹምን ተኸታተልቲ ቤላ ሚድያ። ቤላ ሚድያ ንዓኹም ንምሕጓስ ኣብ ሓፂር እዋን ብምኽንያት በዓል ፋሲካ ዝተፈላለየ ዓይነት መደባት ሒዙልኩም ክቐርብ እዩ። ሓደ ካብኡ ምስቶም ኣዝዮም ፍትዋት ዝኾኑ ስነ ጥበባውያን ሃገርና ዝተፈላለየ መደብ ሒዝና ክንቀርብ ኢና። ንስኻትኩም ድማ ዝኾነ ዓይነት ምውዕዋዕ ምስ እትደልዩ ኣብ ቤላ ሚድያ ፌስቡክ ኣቲኹም ቤላ ሚድያ ፔጅ ኢልኩም ሓበሬታ ክትልእኹልና ትኽእሉ ኢኹም። ንዝያዳ ሓበሬታ ድማ ብናትና ቁፅሪ ቴሌፎን 614-254-8047 ኢልኩም ለኣኹልና። ካባኹም ንሕና ንደልዮ ድማ ምትብባዕ እዩ። ኣብ ቤላ ሚድያ ኣቲኹም ላይክ፣ ኮመንት፣ ሸር፣ ሳብስክራይብ ብምግባር ተሓባበሩና። የቐንየለይ። ምሳኹም ዝፀናሕኩ ስነ ጥበባዊት መረብ እስጢፋኖስ እየ። ኣይገዛእኹ ኣሎ። እንታይ ደኣ ካብ ወፃኢ መፅያኒ። እንታይ እተወካ? ናሆም እንታይ እተወካ? ዋ እንታይ እተወኩም? ናተይ ሓይሊ እዩ። ኣብ ዝኾነ ስራሕ ኣነ ንፍዕ ተዋሳኢት እየ። ንዓይ ወላ ሓደ ሰብ ዳይሬክት ክገብረኒ ኣይክእልን እዩ። ነቲ ካቴና ንግስቲ ኤርትራ እያ ትብል ዘላ። ሕጂ ብኡ መጠን ከዓ ስለምንታይ ኢኺ ጌርክያ? ኣመፃፅኣ ከመይ እዩ ክትገልፅለይ ደስ ምበለኒ። ንግስቲ ናይ ኤርትራ እየ። ንግስቲ ናይ ኤርትራ ከዓ ገይረያ ማለት ኦርደር እየ ገይረዮ። እሶም ይፈልጥ እየ። ወረቐት ይቕደድ፣ ሓምሊ ይቕርደድ፣ እንጣጢዕ ዮሮ ከም ዝሓዘ ገለ ድያ ትመስለኒ። ውፃእ። ውፃእ። ክትወፅእ ኣለካ።